ናይ ገንዘብ ዕላማኻ ንሰባት ክትነግር ኣለካዶ የብልካን? ብመጀመርታ ሰላምታይ ብምቕዳም ናይ ገንዘብ ዕላማ ሓደ ኣገዳሲ ኣርእስቲ ኣብ ሂወትና እዩ። ነፍሲ ወከፍና ናይ ገንዘብ ዕላማ ክህልወና ናይ ግድን እዩ። ንምንታይ 150 እኳ ዋላ ተደይበልና 85 ናይቲ ሕልምታትና ብገንዘብ እዩ ዝትግበር እሞ 85 ናይቲ ሕልምታትና ንሕዳ ብገንዘብ ዝትግበር ተኮይኑ ንፁር ዕላማ ናይ ገንዘብ ከዓ ክህልወና ናይ ግድን እዩ። ንምንታይ ንፃርነት ናይ ዕላማ ወሳኒ እዩ። ንሕዳ ዕላማኻ ንፁር ተደይኮይኑ ክትበፅሖ እውን ኣይትኽእልን ኢኻ። ንሕዳ ዕላማኻ ክተነፅር ደሊኻ፣ ክንደይ ገንዘብ ደሊኻ ኣለኻ ትፈልጥተ ደሊኻ፣ ኣብ habeshaneur.com ዘሎ ትምህርቲ መንገዲ ኣገባብራ ገንዘብ ዝብል ኮርስ ኣዋኣቲኻ ትምሃር ትኽእል ኢኻ። ንሕዳ ንፁር ዕላማ ክንደይ ገንዘብ ደሊኻ ኣለኻ ትፈልጥተ ኮንካ እትሕቶ ናባኻ እዩ እሞ ነዚ ናይ ገንዘባዊ ዕላማኻ ንሰባት ክትማኸር ወይ ድማ ሼር ክትገብሮ ኣለካ ድዩ የብልካን? እዚ ሼር ምግባርን ደይምግባርን ዓብ ኣርእስቲ እዩ። ኣብዚኣ ግን ኣቕልላ ኣቢላ ክገልፃ ክፍትን እየ። ንምንታይ ገሊኦም ድብሉ ኣለዉ ሼር ክትገብር ኣለካ፣ ገሊኦም ከዓ ድብሉ ኣለዉ ሼር ክትገብር የብልካን። ሕጂ ኩሉ ሓደ ነናቶ ምኽንያታት ክህልዎ ኽእል እዩ። ኣብ መወዳእታ ምርጫ ግን ናትካ ምርጫ እዩ። ሕጂ ነቲ ሼርን ዘይሸርን ደብለና ነገራት ኣብዚኣ ክገልፀን ክፍትን እየ። ንሰን ድማ እንታይን ክልተ ኣርእስቲ ኣለዋ። እታ ቀዳመይቲ ኣርእስቲ ሓገዝ። እንድሕዳኣ ሓገዝ ደሊኻ ንስኻ ሼር ክትገብሮ ናይ ግድን እዩ። ንኣብነት ሕጂ ናይ ገንዘባዊ ዕላማ ኣለካ፣ እቲ ገንዘባዊ ዕላማ ድማ እንታይ ክትገብረሉ ደሊኻ ኣለኻ? ናይ ግብረ ሰናይ ክትገብረሉ ደሊኻ ኣለኻ። ንኣብነት ሕጂ ዲጋ ወይ ድማ ዒላ ክትሰርሕ ደሊኻ ማለት እዩ። እዚ ዒላ ክትሰርሖ ደሊኻ ዘለካ እዚ እንታይ እዚ ናይ ግብረ ሰናይ ንሰባት ማይ ክሰት እዩ ማለት እዩ። ሕጂ እዚ መስርሒኡ ንበሎ ሓደ 50,000 ድልየካ ክኸውን። ሕጂ ነዘን 50,000 እዚኣተን ባዕልኻ ሰሪሕካ ክተምፆ ግዜ ወስደልካ ክኸውን። ግን እንታይ ዳ ትገብር ንሰባት ኣብቲ ፓብሊክ ወላ ወፂኻ ኣብ ቅድሚ ህዝቢ ኩሉ ወፂኻ እንታይ ክትብል ትኽእል ኢኻ? ኣነ ከምዚ ድኣ መሰለ ዕላማ ስለ ዘለኒ እቲ ገንዘባዊ ዕላማ ደልዮ ዘለኹ ድማ 50,000 እዩ፣ ስለዚ እንታይ ግበሩለይ ሓግዙ ንክትብል ትኽእል ኢኻ። እዚ ሕጂ እንታይ እዩ ሓደ ክፋል ነይቲ ሓገዝ ክትሓትት ከለኻ ንምንታይ ንገብረ ሰናይ ክኾን ከሎ ትስራሕ እሞ እቲ ደሊኻ ዘለኻ ዕላማ ናይ ገንዘብ እንድሕዳ ንገብረ ሰናይ ተደይ ኮይኑ ኸ ንኣብነት ሕጂ ስኻ ገዛ ክትገዝእ ደሊኻ ኣለኻ ወይ ድማ ንኣብነት ስኻ ማኪና ክትገዝእ ደሊኻ ኣለኻ ወይ ድማ ካልእ ካልእ ዕብይ ዝበለ ነገራት ክትገብር ደሊኻ ኣለኻ እቲ ገንዘብ ሕጂ ናይ ግብረ ሰናይ ኣይኮነ እንታይ ዳ ንውልቅኻ ኢኻ ደሊኻ እዮ። ኣብዛ ኩነታት እዚኣ ኸኒ ሼር ትገብር ኣለካ ዶ የብልካን? ሕጂ ኣብዚኣ ኩነታት እዚኣ ሕጂ ሼር ክትገብራን ደይትገብራን ክልተ ጉዳያት እንታይ ኣለዋ ማለት ዝድረኸኻ ማለት እዩ። ሓንቲ እቲ ሼር ክትገብሮ ከለኻ ንመን ሼር ትገብሮ ኣለኻ? ንምንታይ ሲ እንድሕዳኣ ነቲ ሼር ትገብሮ ዘለካ ሰብ ወይ ድማ ነቲ ሰብ ተማክሮ ዘለካ ወይ ድማ ተካፍሎ ዘለካ እቲ ዕላማኻ እንድሕዳኣ ሕግዘካ ዘይክእል እንድሕሪ ኮይኑ ሼር ኣይትግበሮ። እንድሕዳኣ ሕግዘካ ድክእል ተኮይኑ ጥራይ እንታይ ግበር ሼር ግበሮ ምስኡ። ካልኤቲ ድማኒ እቲ ሰብ ከድካያ ወይ ድማ እቲ ሰብ ተማክሮ ዘለካ ወይ ድማ ነቲ ሰብ ተካፍሎ ዘለካ ድማ እንታይ ክኸውን ኣለዎ እቲ ሜንታሊቲ ኣተሓሳስብኡ ስፍሕ ድበለ ወይ ድማ ካባኻ ንላዕሊ ድኾነ ክኸውን ክኽእል ኣለዎ። ንምንታይ ንሓደ ንእሽተይ ሓንጎሉ ወይ ድማ ፀቢብ ኣተሓሳስባ ዘለዎ እንድሕር ነጊርካዮ ሙምኪን እቲ ትዛረቦ ዘለካ እንታይ ፋሕ ከብለልካ ክእል እዩ ናብ ሰባት። እዚ ሕጂ እንታይ እዩ ክንዲ ድሕግዘካ እንታይ ገይርካ ኣሎ ኣባላሽ ኢልካ ኣሎ ማለት እዩ። ስለዚ ሓደ እቲ ትሓቶ ዘለካ ሰብ እንታይ ክኾን ኣለዎ ክሕግዘካ ድኽእል ክኸውን ኣለዎ ማለት እዩ። እቲ ካልኣይ ድማኒ ወላ እኳ እቲ ገንዘብ ክሕግዘካ ደይክእል እንተኾነ እንታይ ደኣኒ ከማኽረካ ድኽእል ሰብ ክኸውን ኣለዎ። እዚ ድማ እንታይ እዩ እቲ ተሓሳስብኡ ስፍሕ ድበለ ተሓሳስባ ክኸውን ክኽእል ኣለዎ፣ ካብቶም ፀበብቲ ኣተሓሳስባ ክኸውን የብሉን። እታ ካልኤቲ ኩነታት ድማኒ ሼር ትገብረላ ማለት እዩ ኣካውንታቢሊቲ እንድሕር ደሊኻ። እሱ ድማ እንታይ እዩ ተሓታትነት ክህልወካ እንድሕር ደሊኻ። ንምንታይ እንድሕዳ ንስኻ ኣነሲ ኩሉ ግዜ እንታይ ኣለና እዚ ፕሮክራስቲኔሽን ኣለካ ምዕጢጠይ ኣለካ። ሕጂ ከተዕጠይጢ እንድሕር ክተጥፍእ ደሊኻ እቲ ኣካውንታቢሊቲ ሓደ ሰብ ማለት ተሓታትነት ክህልዎ እንድሕር ደልዩ እንታይ ይገብር ኩሉ ግዜ ፓብሊክ ኣናውንስ ይገብር እዩ። ንኣብነት ሕጂ ወፂኻ ንስኻ ኣብ ፌስቡክ ንበሎ ቪድዮ መሊእካ እንድሕር ዳ ኢልካ ኣነ ኣብዛ ዓመት እዚኣ ክንዲዚአን ገንዘብ ክገብር ደልየ ኣለኹ ኢልካ ሼር ተገርካያ ምስ ዕሩኽትኻ እንታይ ክትከውን ኢኻ ተሓታትነት ክትኣቱ ኢኻ። ንምንታይ ነፍሲ ወከፍታይ ክሓተካይ ሕጂ እንታይ ጌርካ ከምዚ ኢልካ ነርካ ሕጂ እዚኣ እንታይ ትሕግዘካ ኣላ ንዓኻ እቲ ኣካውንታቢሊቲ ወይ ድማ ተሓታትነት እንታይ ተጥርያ ኣለኻ ማለት እዩ። ንምንታይ እንድሕዳኣ ሰብ
ፓብሊክ ነገርካ ማለት እዩ ኩሉ ሰብ ሰሚዑዎ እንድሕሮ ኮይኑ እዚኣ ሕጂ እንታይ ኩሉ ሰብ ክርእካን ከሎ እንታይ ክትሓፍር ኢኻ። ስለዚ ካብዛ ሕፍረት እዚኣ ክትወፅእ መታ እንታይ ትገብር እታ ደሊካ ደለካ ዕላማ ብዝተኸፈለየ ከፈልታ ክትገብራ ኢኻ ክትበፅሓ ክትፍትን ኢኻ ማለት እዩ። ስለዚ እዚኣ እንታይ ትሕግዘካ እዛ ሸር ትገብራ ዘለካ ነቲ ሰብ ኣፍሊጥካ ንነብስኻ ድማ እንታይ ትገብር ተሓታትነት ትገብር ኣለኻ። ሕጂ እዚ ከም ዝንብሎ ዘለና ሕጂ ወፂኻ ፓብሊክ ትዛርብ ሕጂ ገሊኡ ሰብ ኣሎ ክገብራ ድኽእል ገሊኡ ከዓ ክገብራ ደይክእል ኣሎ። ንስኻ ንድሕዳ ካብቶም ክገብርዋ ድኽእል እንድሕር ኮንካ ፅብቕቲ ያ ንምንታይ ተሓታትነት ክትህሉ ትገብር መታን። ግን እንድሕዳ ንስኻ ወፂኻ ኣነ ክንዲዚ ክገብር ደልየ ኣለኹ ንስለ ኤጎ ማለት ንስለ ኣነ ከምዚ ክገብር ደልየ ኣለኹ ኢልካ ስኢልካ ካብቶም ድዛረቡ እንድሕር ኮንካ ኣይትውፃእ ወላ ሼር ኣይትግበሮ ማለት እዩ ነቲ ሰብ። እንድሕር ግን ነይ ብሓቂ ኣነስኒ ነዛ ጉዳይ እዚኣሲ ከተግብራ ደልየ ኣለኹ ግን እንታይ ደኣ እንዳዓጣጠኹ ከምዚኣዶ ከምዚኣዶ ምክኒታት የብዙሕ ስለ ዘለኹ ነታ ነብሰይ እንተክገብራ ተሓታትነት ክገብረላ ደልየ ኣለኹ ትብል እንድሕር ኮንካ ወፂኻ እንታይ ግበር ኣብ ቅድሚ ሰብ ፓብሊክ ተዛርብ። እንድሕር ደኣ ፓብሊክ ትዛረብ ደይትኽእልቲ ኮንካ እንታይ ትገብር ነቶም ብቐረባ ትፈልጦም ዕሩኽትኻ ንዕኦም እንታይ ክትገብር ትኽእል ኢኻ ክትነግሮም ትኽእል ኢኻ ኣነ ክንዲዚኣ ገንዘብ ክገብር እየ ሕጂ ኣማኽሩኒ ኮንካ ንትብል ዘለካ ክገብር እየ። ኣብቲ ቀዳሚት እንታይ እያ ነራ ሓገዝ እያ ነራ ኣብቲ ካልአይቲ ግን ክገብር እየ። ሕጂ እዛ ክገብር እየ ትብላ ዘለካ እንታይ እያ ተሓታትነት ንኸተጥሪ መታ ኢና ንብላ ዘለና። ስለዚ እዚአን ክልቲአን ክኾና ክእላ የን ኣብቲ እንታይ ንስኻ ንሰባት ሼር ክትገብሮ እታ ቀዳሚት ዝበልኩካ ሓገዝ እንድሕር ደሊኻ ማለት እዩ ንበሎ ስትራቴጂ ደሊኻ ሰብ ክሕግዘካ ማለት እዩ ወይ ድማ ትገንዘብ ድሕግዘካ እንድሕር ደሊኻ እዚታት እንድሕር ደለካ ኮይኑ እንታይ ክትገብር ትኽእል ሼር ክትገብሮ ትኽእል ኢኻ። ግን እንታይ ደኣኒ ኣብየበናይ ኩነታት ከዓኒ ሼር ዶይ ትገብሮ ድማ ርኢና ነርና ማለት እዩ። እታ ካልአይቲ ዝበልኩካ ድማ እንታይ እያ ኣካውንታብሊቲ ወይ ድማ ተሓታትነት ከተጥሪኢ እንድሕር ደሊኻ ድማ ሼር ክትገብሮ ትኽእል ኢኻ ማለት እዩ። ኣብ መወዳእትኡ ግን እቲ ምርጫ ናባኻ እዩ ሼር ክትገብሮ ዲኻ ኣይትገብሮን። ኣብ መወዳእታ እንድሕር ደኣኒ ካልኦት ኩነታት ማለት ሼር ክትገብረሉ ዘለካ ወይ ድማ ከተካፍለሉ ዘለካ ናይ ገንዘባዊ ዕላማ ትብሎ እንድሕር ኣሎ ድማኒ ኣብ ታሕቲ ኮመንት ክደፈለኢኻ። እንድሕር ደኣ ሓድሽ ኮይንካ ነዛ ቻነል ሳብስክራይብ ግበር ቤል ኖቲፊኬሽን ዝኾነ ሓድሽ ቪድዮ ከውርድ ከለኹ ሓበሬታ ክመፀካ መታን። ከምኡ ውን እንድሕር ደኣ እዛ ቪድዮ እዚኣ ንካልኦት ኣሕዋትና ትጠቀምያ ትብላቲ ኮይንካ ሼር ግበራ ብካልእ ቪድዮታት ክሳብ ንራኸብ ሰላም ቅነ።